سلام تخصصلتي يريف فوتبول كاف كمي تكونوا حجي دما اجمامرا بزعبا مانشستر يونايتد حيزنا لكم مزينا لنا حواز كمي امتيغا جابير مسكن سوري خميكه كل سلامي حوازينو حرا حواز اجمامرا مانشستر يونايتد اب بريمير ليج كمي يمثل تنتنا تقلصلنا حرا مانشستر يونايتد كم زرانيام كم تخل سب تتصبيهم حيال مفراميهم اتكبيرهم اب ثلاثه بوتا كما حيشو زخرو تጻወتي ما فريمو ونانا ማውንት ቆምድማ ራስሙስ ሃይላንድ እጅግ ኣብቲ ጸወታ ግን ከምቲ ደገፍቲ ዝተጸበዮም ጸወታ ክቆጻጸሩን ደሃን ዝኾነ ውጽኢት ከመዝግቡን ኣይረኣናዮም እዚ ድማ ኤሪክ ተን ሃግ ሓደ ነገር ደስተውዓሎ ኣሎ ኢለ ይግምት ማለት እዩ እሱ ድማ ጸወታ ናይ ምቁጽጻር ማለት እዩ ተንክልተ ፕሪሚየር ሊግ ዝሓሸ ብቕዓት ደሪኣና ዘሎ ኣርሰናል ማንቸስተር ሲቲ ወላ ኮንቴ ሰዓደቂ ኣይ ተግብሮ እቲ ጸወታ ናይ ምቁጽጻር ብቕዓትን ግን ካብ ናይ ኩለን ናይ ፕሪሚየር ሊግ ጋንታታት ኣብ ዝለዓለ ደረጃ ኣብጽሕኖ ዘለዋ ጋንታታት እየን ኤሪክ ተን ሃግ ግን ወላ ኮ ናይ ትራንዚሽን ቲም ይኽፈጥር ይበለና ኩዕሶ ከይተቆጻጸርካ ትራንዚሽን ጥራይ ከተግብር ኢልካ ምውሳን ቁሩብ ጊጋ ዘሎ ኮይኑ ይስምዓኒ ማለት እዩ ካልእ እቲ ትራንዚሽን ሙሉእ ትራንዚሽን ክትጥቀም ተኮይኑ ድማ ወላ ፖዚሽን ምቁጽጻር ኣይድልየንን እዩ ሙሉእ ትራንዚሽን ጥራይ ክትጥቀም ድብል ተኮይኑ እቶም ኣብ ሚድፊልድ ተሰልፎም ተጻወቲ ቦክስ ቱ ቦክስ ክጻወቱልካ ዝኽእሉ ብሙሉእ ስታሚና ቦታ ክሽፍኑልካ ዝኽእሉ ክኾኑ ኣለዎ ማለት እዩ ማውንት ድሕሪት ኣብ ተመሊስካ ኣብ ምክልኻል ክሕግዝ ብዙሕ ይርአ የለን ካዝሚሮ እቲ ናይ ዓርቢ ካዝሚሮ ንርአ የለና በቐሊሉ ድሪብል ገይሮም ክሓልፍዎ ሸርትታ ክወድቕ ከለውን ክስሕት ስሒቱ ክወድቕ ግን ናይ ካዝሚሮ ሕጂ ምጉዳል ብቕዓት ዶ ትብሎ ዋላስ ኣብቲ መጪ ዘሎ ታክቲክስ ዝተላዕለ እዩ ምጉዳል ብቕዓት ኣለዎ እንድዩ ካልኣይ ድማ ኣብቲ ማእከል ሜዳ ሕጂ ኣማን ኣርሰናል ተኸይድና ዲክላን ራይስ ቶማስ ፓርቲ ካልኣይ ኣሎ ካውንተር ክህረሙ ከለዉ ድሕ ሓጋዚ ኣለዎ ማንቸስተር ግን ሓደ ን5 ደቂቕ ገለ ሸው ንማእከል ክእትዎ ንርኢና ግን ቀጻልነት የብሉን ስለዚ ኣብ ማእከል በይኒ ይተርፍ ኣሎ ካዝሚሮ ከም ንፈልጥኻ ፈጣን ተጻዋታይ ኣይኮነን ስለዚኦም ድማ ፈጣን ዲፌንሲቭ ሚድፊልደር ከም ኣምራባት ከፈርሙ ዝደልዩ ዘለዉ ማለት እዩ ሕጂ ከምዚ ዓይነት ተጻወቲ ሒዝካ ናይ ትራንዚሽን ጋንታ ጥራይ ክፈጥር ኢልካ ነቲ ዓይነት ጸወታ ከተግብር ምፍታን ከም ዝረኣናይ አንጻር ወልቭስን አንጻር ቶተንሃም ኣብቲ ማእከል ሜዳ ክብለጹ ተራእዮም ማለት እዩ በንጻሩ ኣብ ሳልሰይቲ ጸወታ ኤሪክሰን ኣብ ዝተሰለፈሉ ጸወታ ክቆጻጸሩ ብመጠኑ ርኢናዮም ወላ ኮ ተቐልጢፉ ክልተ ጎል እንተኣተዎም ግን ክሳብ 9 ደቂቕ ክሳብ ነቲ ጸወታ 3-2 ዝገብርዎ ኤሪክሰን ናይ ብሓቂ ኣገዳሲ ተጻዋታይ ምዃኑ ርኢና ማለት እዩ እቲ ናይ ዓሚ ስምረት ናይ ካዝሚሮ ኤሪክሰን ብሩኖ ሓደ ጸወታ ተሳዒሮም ተዘይተጋጊ ኣብ ዝበዝሕ ጸወታ ክስዕሩን ማዕረፍ ወጽን ኢና ርኢና ማውንት ኣብ ጉዳት ተዘይኣቱ ነይሩ ኤሪክሰን ቦታ ምረኸበ ዶ ትብል ኣይ ምረኸበን ብኸመይ በለኒ ዝኾነ ኣሰልጣኒ ነቲ ሓድሽ ዘምጽኦ ተጻዋታይ ግዜ ክህቦ ይደሊ ወላ ነቲ የጥፍእ ኣብኡ ነኺሱ ክጸንሕ ንሪኦ እዚ ናይ ሃቨርት ኣርሰናል ህርመት ናይ ጋንታ ከኣቱ ማለት እዩ ሕጂ ነዛ ሳልሰይቲ ጸወታ እውን ብማውንቲ እዩ ዝተሰለፈ ሽዑ ድማ ዝተፈላለየ ሕማቕ ውፅኢት ክንርኢ ንኽኣልና ወይ ማዕረ ክወፁን ምርኣናዮም ማለት እዩ ማውንቲ ግን እቲ ዝተዋህቦ ሚና ብርክዕ ክጥቀመሉ ኣይከኣለን ኣሎ ምክንያቱ ንሱ ቁፅሪ 10 ይለሚዱ ኣብቲ ናይ ብሩኖ ቦታ እቲ ናይ ምክልኻል ሓሳቡ ወይ ከዓ ካዝሚሮ ሽፋን ኣብ ምሃብ ብዙሕ ዝለመደ ኣፀዋውታ ኣይኮነን ሕጂ ነዚ ካብ ጥፍእ እንድሕር ኮይኑ ናይ ብሓቂ ምስታ ጋንታ ክለማመድ ኣለዉ ወይ ድማ ነቲ ኩዕሶ ክርግፀልካ ዝኽእል ኣምራባት ተርእና ሕጂ ኣብቲ ናቱ ስታቲስቲክስ ርኢ ነይረ ዝሓሸ ኩዕሶ ናይ ምቁፅፃርን ፕሬስ ሬሲስተንት ዲፌንሲቭ ሚድፊልደር ምዃኑ ኢና ክርዳእ ክኢልና ማለት እዩ ካዝሚሮ ከም ንሪኦ ፕሬስ ሬሲስተንት ዲፌንሲቭ ሚድፊልደር ኣይኮነን ኣብ ናይ ላሊጋ ፀወትኡ ሉካ ሞድሪች ወይ ከዓ ቶኒ ክሩስ ንድሕሪት ተመሊሶም ኩዕሶ ክቕበሉ ኢና ንርኢ ነርና ንሱ ኣብቲ ፀወታ ናይ ምብልሻው ሽፋን ነቶም ተኸላኸልቲ ኣብ ምሃብ ዝያዳ ስራሕ ዝሰርሕ ዝነበረ እዚ ዓይነት ብቕዓት ስለዘይብሉ ድማ ኣምራባት ኣብቲ ናይ ካዝሚሮ ተሰሊፉ ወይ ድማ ንዕኡ ብፃዩ
ምክንያቱ ቦክስ ቦክስ ሚድፊልደር ስለዝኾነ ጎኑ ናይ ካዝሜሮ ኣሰሊፍካ ንቡርኖ ቁጥሪ 10 ጌርካ ዝሓሸት ርግእቲ ጋንታ ማን ዩናይትድ ክንርኢ ንኽእል ዝብል ገምጋም ኣለኒ ማለት እዩ ካልእ ማንቸስተር ዩናይትድ ክፅገመሉ ዝረኣናያ እቲ ናይ ኣታክ ብቕዓታይ ማለት እዩ ሰለስቲኦም ኣብ ኣታክ ዝስለፉ ተፃወቲ ደቂሶም እዮም ዝስለፉ ዘለዉ ዕድላት ክፈጥሩ ኣይክእሉ እቲ ዝረኽቦ ዕድላት እውን ከመዝግቡ ዘይክእሉ ተፃወቲ ኢና ንርኢ ዘለና እዚ ድማ ኤሪክ ተን ሃግ ስራሕ ክፅበዮ እዩ ምክንያቱ ዓሚ ኣብ ራሽፎርድ እዩ ተመርኪሱ ዝኸይድ ነበረ ሎም ዓመት ግን ራሽፎርድ ዝሒሉ ጀሚሩ ኣሎ እዚ ዓመት ውድድር ራሽፎርድ ተዘየለካ ኣብቲ ጋንታ ከመዝግበልካ ዝኽእል ተፃዋታይ ከምዘየለ ራሽፎርድ ከም ዝርድእና ኣንስካ ሕጂ ትኽክል ቦትኡ ኣይረኽባን ደሎ ንምንታይ ተይልካኒ ዝሓለፈት ቦታ ዝተሰለፋት ሓይሽ እምበር ክልቴን ቅድሚያ ዝነበራ ፀወታታት ተሪእኸን ኣብ ቁፅሪ 9 እዩ ዝስለፍ ደሎ ምናልባት ቴንሃግ ዕድል ኣይገበረን ረስሙስ ሃይላንድ ምፅኢሉ ኣብ መስበር ስለዝኾነ ንምስላፍ ዕድሉ ደይምህላው ክኾን ይኽእል ግን ራሽፎርድ ዝሒሉ ክጅምር ካራገር ድቦሎ ድሕር ኮይኑሲ ማንቸስተር ሲ ራሽፎርድ ኣብ ምውራድ ብቕዓቱ ብጣዕሚ ብዙሕ ጥፍኣት ያተጥፍእ ደላ ኢሉ ነይሩ በቀዳም ንምንታይ ተልካኒ ራሽፎርድ ብዙሕ ግዜ እቲ ቦታ ድሞልካ ዓይነት ዝፃወተሉ ዓይነት ቦታ ኣይኮነን ቁፅሪ 9 ይኸብዶ እዩ ንዑ ታሪኸ ራሽፎርድ ከም ንፈልጦ ፈጣን ናይ ዊንግ ተፃዋታይ ዊንግ ክኸውን ከሎ ብዙሕ ዓይነት ሓለፋታት ገብረልካ ዳኽል ተፃዋታይ እጂ ናይ ንራሽፎርድ ሲ ብዚ ጀሚሮ ደሎ ኣጀማምራስ ማንቸስተራውያን ይሓሚዎ ድኾኑ ወላስ ከመይ ኣነ ብነፍሰይ ይሓሚኒ ማለት ቦታው ስለ ዘይረኸበ ከማን ሞሪኖ ከሎ ወላ ቀቅን እንቱ ራሽፎርድ ቁጥሪ 9 ኮነልካ ዝኽእል ተፃዋታይ ኣይኮነን ኢሉ ማለት እዩ ንሶም ሕጂ ብተመክሮም ብዙሕ ተስተውዕልዎ ለባሓተ ተፃዋታይ ኣብቲ ቁጥሪ 9 ኮን ከሎ ክዝሕል ክፈዝዝ ቅልጡፍ ፓስ ክወሃብ ዝግብኦ ኩዕሶ ክሕዝሙ ክምንጠል ንሪኦ ማለት እዩ ኣብቲ ቁጥሪ 9 ግን ኩዕሶ ንቕድሚት ኣድሂቡ ዳብል ፓስ ተፃዋይቱ ዲኻ ሃድም ወላ ሹት ገይሩ ካብ ርሑቕ ክፍትን ድኾነ እንታይ ከም ዝውስን ኣይጠፍኦን እዩ ግን ኣብቲ ቁጥሪ 9 ኮን ከሎ ዝሕልሕል ክብል ኢና ንሪኦ ማለት እዩ ካልእ ካብ ዓሚ መዛረብ ኣርስቲ ኮይኑ ነበረ ቦታ ናይ ኣንቶኒ ማለት እዩ ኣንቶኒ እንታይ ናይ ባሓቂ ኤሪክ ተን ሃግ ትዕግስቲ ኣለዎ ኣንቶኒ ሎማ ዓመት ግን ሓይሽ እንዶ ማለት ለውጥታት ኣብዛ ሳልሰይቲ ፀወታ ብፍላይ ቁርብ ድሓይሽ ምንቅስቓስ ኣርእዩ ማለት እዩ ወላ እኮ ዕድላት ጎል ወይ ጎል ከመዝግብ ተዘይከኣለ ድሓይሽ ምንቅስቓስ ኣርእዩ እቲ ናይ ሾው ዝገብሮ ዝነበረ ቁርብ ዘውሓዶ ኮይኑ ይስማዓካ ካልእ ጋርናቾ ኣብዛ ሳልሰይቲ ፀወታ ተቐይሩ ከኣቲ ኢልና እንዳተፀበና ወላ ቀይሩ ኣይተወን ራሽፎርድ እውን ደኺሙ ከሎ እዩ እታ ፀወታ ወዲእዋ ማለት እዩ እንታይ ኮይኑ ዘይፃወቶን ያመልክቱ ሕትያ ግን ኣብ መፃኢ ካብ ተቐይሩ እንዳኣተወ ዝያዳ ነቲ ኣታክ ከመሓይሾ ዝኽእል ተፃዋታይ ምዃኑ ይርዳእካ ሳልሳይ እቲ ራስሙስ ሆይሉንድ ምስ መፀ እቲ ትራንዚሽን ቲም ማለት ቁልጥፋት ክዓሳስን ኣብ ኣጥቃዕቲ ብምልኣኽ ጉልበትን ነዊሕን ተፃዋታይ ስለዝኾነ ኩዕሶ ኣብ ምፅናሕን ንራሽፎርድ ናይ ምህዳም ፓስ ኣብ ምግባርን ዝሓሸ ናይ ምጥቃዕ ብቕዓት ናይ ማንቸስተር ዩናይትድ ክንርኢ ንኽእል ኢና ከምኡ ይብል ማለት እዩ ሕራይ ዝኸበርኩም ተኸታተልቲ መደብና ብዝወዲና ኣለና ይቐኒለይ